ሓጋግስቲ ማሕረስቲ ካብ ካልእ ሃገር ዝመጻ ጆርሞን እዛ ምሕረሲት ኣብድራምን ነዛ ሓጋዚት ኣብ ሕርሲ ዝግበር ሓገዝ ተርእያላ። ኣብድራምን ዝርከብ ሆስፒታል ካብ ካልእ ሃገራት ዝመጻ ደቂ ኣንስትዮ ኣብ ምሕራስ ግዜ ዘጋጥመን ብድሆታት ተረዲእዎ ኣሎ። ንሕና ተጠቀምቲ ናይ ዝኮይና ኣለና። ብጣዕሚ ኣገዳሲ ድማ እዩ። እዚ ኣገባብ ምጥቃምና ኣዝያና ሕጉሳት ኢና። እዚ ሆስፒታል ኣተሓራርሳ ኣገባብ ስልጠና ን14 ዝተፈላለዩ ቋንቋታት ዝዛረባ ማሕረስቲ ኣሰልጢኑኣሎ። እዚ ድማ ቅድሚ ሕርሲ፣ ኣብ ሕርስን ድሕሪ ሕርስን ውሕስነት ደገፍ ንምሃብ እዩ። ኦቫን ኣብ እዋን ሕርሳ ዝጎደላ ትፈልጥ እያ። ሕጂ ንሳ ነዚ ስልጠና ክትወስድ ትፅበላ። ነዚ ስልጠና ክወስድ ብሃንቆታየ ዝፅበ ዘለኹ። ኩሉ ክምሃርን ዝከኣለኒ ክገብርን ድማ እየ። ናይ ማሕረሲ ዓራት ዝበለፀ ኣገባብ ከመይ ከም ትጥቀመሉ ምፍላጥ ፅቡቅ እዩ። እዛ ማሕረሲት ካብዚ ኣሰራርሓ ብዙሕ ትፅቢት ኣለዋ። ተስፋ ይገብር ነተን ካብ ካልእ ሃገራት ዝመፃ ደቂ ኣንስትዮ ማዕረ ኣገልግሎት ክንህበን፣ ኣብ እዋን ሕርሲ እውን ውሕስነት ክስምዐን፣ ኣብዚ ድራመን ድማ ምሕራስ ድማ ባህታ ክፈጥረለን ይድሌትና። ከምኡ እውን ሕርሰን ብፅቡቅ ክገላገላን ድሕሪ ሕርሲ እውን ዝበለፀ ሙሉእ ተመክሮ ክረክባን እዩ ተስፋና። ሄለ ፈትስልስ በሸልቲድን ሜአን ቤድሪ ኣብላብልሰ ንሄል ሄትሊ ኣብላብልሰ